ሰላም ክቡራት ተኸታተልቲ ዩቱብ ቻኔል ሲነማ ሰመረ፣ ሎሚ እውን ከም ወትሩ ዝተፈላለየ ስፖርታዊ ሓበሬታታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ኮኸብ ፖርቱጋላዊ ተጻዋታይ ክለብ ጁቬንቱስ ክሪስቲያኖ ሮናልዶ ዝበለጸ ተጻዋታይ ሴሪኣ 2019 ኮይኑ ተሸሊሙ። እዚ ምስ ክለባት ማንቸስተር ዩናይትድን ሪያል ማድሪድን ዕዉት ናይ ጸወታ ዘመን ዘሕለፈ ፖርቱጋላዊ ዝሓለፈ ዓመት እዩ ናብ ክለብ ጁቬንቱስ ተጸንቢሩ። ኣብዘን ናይ ዓመተ 2019 ማልያ ጁቬ ወድዩ ዘካየደን 23 ጸወታታት ድማ 13 ሸቶታት ብሽሙ ከመዝግብ ክኢሉ እዩ። ብዘይካዚ ኣርባዕተ ንሸቶ ዝኾና ኳዕሳስ እውን ንደቂ ጋንቱ ኣቐቢሉ እዩ። ብሉጽ ተጻዋታይ ሴሪኣ ኮይነ ምስላመይ ኩርዓት ይስምዓኒ። ንምሉኦም ናብዚ ስልማት ክበቅዕ ኣብ ጎነይ ኮይኖም ዝጸዓሩ ደቂ ጋንታይ ድማ ብልቢ የመስግን ክብል እቲ ሃዋህው ገሊጹ። ኣብ ናይቲ ዓመት ናይ ሴሪኣ ጋንታ ምስ ንምልከት ድማ ሓላው ልዳት ሰሚር ሃንድሮቪች ካብ ኢንተር ሚላን፣ ተኸላኸልቲ ዣኦ ካንቼሎ፣ ጆርጅ ኪሊኒ፣ ካሊዱ ኩሊባሊ፣ ኣሌክሳንድሮ ኮላሮቭ፣ ኣከፋፈልቲ ማሪለን ፒያኒክ፣ ኒኮላ ባሬላ፣ ጆሴፍ ኤሊክ፣ ኣጥቃዕቲ ድማ ክሪስቲያኖ ሮናልዶ፣ ፋቢዮ ኮሬላ ከምኡውን ዱቫን ዛፓታ ኮይኖም ተረቒሖም። በዚ ድማ ክሪስቲያኖ ሮናልዶ ዝበለጸ ኣጥቃዓይ ሴሪኣ ከምኡውን ዝበለጸ ኣተጻዋታይ ሴሪኣ ዝብል ድርብ ክብሪ ተላቢሱ ኣሎ። ኣሰልጣኒ ማንቸስተር ዩናይትድ ኖርዌጃዊ ኦሌ ጉናር ሶልሻየር ጋንቱ ኣብዚ ሰሙን እዚ ምስ ቶተንሃምን ማንቸስተር ሲቲን ኣብ ዝጽበያ ዘሎ ክልተ ከበድቲ ግጥማት ነጥቢ ምስ እተጥፍእ ብሓለፍቲ እታ ጋንታ ካብ መዝነቱ ክባረር ከም ዝኽእል ንተጻወቱ ኣጠንቂቕዎም ኣሎ። ሶልሻየር ድሕርቲ ጋንቱ ዝሓለፈ ሰንበት ምስ ኣስቶን ቪላ ዓዲማ ኣብ ዘካየደቶ ግጥም ማዕረ ድሕሪ ምፍልላያ ኣብዘን ዝስዕባ ክልተ ጸወታታት ክንዕወት እንተዘይክኢልና ኣነ ክስገጉ ምዃነይ ክትፈልጡ ኣለኩም ክብል ብነድሪ ከም ዘጠንቀቖም ጋዜጣ ዘሳን ሓቢራ። ማንቸስተር ዩናይትድ ዛጊድ ኣካይዳቶ ኣብ ዘላ 14 ግጥማት 18 ነጥቢ ጥራይ ብምውህላል ንኣርሰናል ተኸቲላ ኣብ መሳልል ፕሪምየር ሊግ ኣብ መበል ታሽዓይ ደረጃ ተቐሚጣ ኣላ። እዚ ኸኣ ድሕርቲ ኣብ ዓመተ ስፖርት 1988-89 ዘርኣየቶ ሕማቕ ብቕዓት እቲ ዝተሓተ ውጽኢት ኮይኑ ተመዝጊቡላ ኣሎ። ነቲ ወዲ 46 ዓመት ኖርዌጃዊ ኣሰልጣኒ ዘሻቕሎ ዘሎ ቀንዲ ጉዳይ ግን ማን ዩናይትድ ካብታ መሪሕነት ፕሪምየር ሊግ ሒዛ ዘላ ሊቨርፑል ብ22 ነጥቢ ድሒራ ኣብ ታሽዓይ ደረጃ ምቕማጥ ኣይኮነን። እንታይ ደኣ ኣሰልጣኒ ቶተንሃም ነበር ማውሪሲዮ ፖቼቲኖ ንዝኾነት ጋንታ ክሰልጥን ቁሩብ ከም ዘሎ ድሕሪ ምግላጹ ሓለፍቲ ማንቸስተር ዩናይትድ ህዉኽ ስጉምቲ ብምውሳድ ናብ ኦልድ ትራፎርድ ከየምጽእዎ እምበር። ቶተንሃም ከተመዝግቦ ብዝጸንሐት ትሑት ብቕዓት ኣብ መበል 14 ደረጃ ምስ ተቐመጠት ዝተባረረ ኣርጀንቲናዊ ፖቼቲኖ ናብ ናይ ምስልጣን ስርሑ ክምለስ ከም ዝደሊ ኣብዚ ሰሙን እዚ ድሕሪ ምሕባሩ ማንቸስተር ዩናይትድን ኣርሰናልን ኣብ ተጠንቀቕ ከም ዘለዋ እየን ዝግለጽ። ብፍላይ ማንቸስተር ዩናይትድ ኣብ ዘካየደቶ 14 ጸወታታት ፕሪምየር ሊግ እንግሊዝ ኣርባዕተ ግዜ ጥራይ ክትዕወት ድሕሪ ምኽኣላ ክወሓጠሎም ዘይከኣለ ብዙሓት ደገፍትን ተንተንቲ ኩዕሶ እግርን እታ ጋንታ ንሾልሻየር ኣባሪራ ነቲ ወዲ 47 ዓመት ኣርጀንቲናዊ ኣሰልጣኒ ክትቆጽሮ ድሮ ይምሕጸኑ ኣለዉ። ሓደ ካብኦም ኮኸብ ተጻዋታይ ቸልሲ ዝነበረ ክሬግ በርሊ ኮይኑ ንሕማም ናይታ ጋንታ ክፍውስ ዝኽእል ፖቼቲኖ ጥራይ ከም ዝኾነ ብርእሰ ተኣማንነት ገሊጹ ኣሎ። ሊዮነል ሜሲ ዝተዓወተሉ፣ ክሪስቲያኖ ሮናልዶ ዘብኮረሉ ስነ ስርዓት ሽልማት ባሎን ዲኦር ኮኸብ ኣጥቃዓይ ባርሴሎና ኣርጀንቲናዊ ሊዮነል ሜሲ ዝበለጸ ናይ ዓለምና ተጻዋታይ ተባሂሉ ንመበል ሻድሻይ ግዜኡ ተዓዋቲ ሽልማት ባሎን ዲኦር ከም ዝኾነ ብሶኒ ምሸት ተኸታቲልና ኢና። እቲ ወዲ 32 ዓመት ወሓለ ተጻዋታይ ኣብቲ ኣብ ፓሪስ ዝተኻየደ ስነ ስርዓት ምዕዳል ሽልማት ንቐንዲ መቀናቕንቱ ኮይኑ ዝቐረበ ተኸላኸላይ ሊቨርፑል ቨርጊል ቫን ዳይክ ብምርታዕ እዩ ነቲ ብፊፋ ዝዳሎ ዓብዪ ሽልማት ክዕወተሉ ክኢሉ። ንባሎን ዲኦር ሓሙሽተ ግዜ ብምዕዋት ምስ ሜሲ ተመዓራርዩ ዝጸንሐ ኣብዚ እዋን ምስ ጁቬንቱስ ዝጻወት ዘሎ ፖርቱጋላዊ ክሪስቲያኖ ሮናልዶ ኣብቲ ጽምብል ምዕዳል ሽልማት ክርከብ ኣይከኣለን። እቲ ምኽንያት ግን ሎሚ ዓመት ነቲ ሽልማት ከም ዘይዕወተሉ ነብሱ ነጊርዎ ዘይኮነስ ኣብታ ምሸት እቲኣ ኣብ ዓዲ ጥልያን ዝተዳለወሉ ሽልማት ስለ ዝነበሮ እዩ። ሮናልዶ ናይዚ ዓመት እዚ ብሉጽ ተጻዋታይ ሴሪኣ ተባሂሉ እዩ ብሶኒ ምሸት ኣብ ከተማ ሚላን ኣብ ዝተኻየደ ስነ ስርዓት ኮፓ ተሸሊሙ። እዚ ከምዚ ኢሉ እንከሎ፣ ተኸላኻላይ ሊቨርፑል ቪርጊል ቫን ዳይክ ኣብቲ ስነ ስርዓት ብዘስምዖ ርእይቶ፣ ዝቐሓረት ካትያ ኣቬሮ ዝተባህለት ሓፍቱ ንክሪስቲያኖ ሮናልዶ ምስቲ ብሉጽ ሆላንዳዊ ተጻዋታይ ናይ ቃላት ኲናት ከም ዝኸፈተት ተገሊጹ። ቫን ዳይክ ኣብቲ ስነ ስርዓት ሽልማት ምስ ተረኽበ፣ ባእሲ ባህ ዝብሎም ገለ ጠንቃማት ጋዜጠኛታት፣ ምብኳር ናይ ሮናልዶ ኣብዚ ስነ ስርዓት ሽልማት ንዓኻ ዘርብሕ ኮይኑ ዶ ይስምዓካ ክብሉ ሓቲቶሞ ነይሮም። ንሱ ኸኣ ሮናልዶ ምሳይ ክወዳደር ዘኽእሎ ብቕዓት ኣለዎ ድዩ ክብል ሓጭጭሎም ነይሩ። ነዚ ዝሰምዐት ሓብቲ ሮናልዶ ካትያ ኣቬሮ ብመንገዲ ናይ ኢንስታግራም ውልቃዊ ሕሳባ ኣቢላ ተማዒታቶ። ዝኸበርካ ቫን ዳይክ፣ ሮናልዶ ደኣ ኣብታ ንስኻ ንብዙሕ ዓመታት ዝተጻወትካላ ሃገር ሰለስተ ግዜ ሻምፒዮን ዘበለ እኳ እዩ። ንስኻ ግን ነታ ሮናልዶ ደጋጊሙ ዘልዓላ ጽዋእ ጌና ብኢድካ ክትትንክፋ እውን ኣይከኣልካን ዘለኻ። ሮናልዶ እኳ ኣብታ ንስኻ ትጻወተላ ዘለኻ፣ ማለት ሃገረ እንግሊዝ፣ ዝበለጸ ተጻዋታይን ዝበለጸ ኣመዝጋቢ ጎልን ተባሂሉ ብሽልማት ዘጋየጸ እዩ ድማ ኢላቶ ኣላ። ንክርስቲያኖ ሮናልዶ ወኪሉ ጆርጅ መንደስ ብወገኑ ኣብ ሚላን ንጋዜጠኛታት ኣብ ዝሃቦ ርእይቶ፣ ሮናልዶ ኣብ ታሪኽ እቲ ዝበለጸ ተጻዋታይ እዩ። ከምኡ ምዃኑ ንስኻትኩምን ኣጸቢቕኩም ትፈልጡ ኢኹም ብምባል፣ ናይ ሎሚ ዓመት ሽልማት ባሎን ዲኦር ማለት ወርቃዊት ኩዕሶ ንሮናልዶ ይግባእ ከም ዝነበረ ኣሚትሎም ኣሎ። ንሮናልዶ መጻወቲ ዝኾነ ሓለቓ ጋንታ ጁቬንቱስ ጆርጅ ኬሊኒ ብወገኑ ንማዕከን ስካይ ስፖርት ኢጣልያ ኣብ ዝሃቦ ርእይቶ፣ ናይ ዝሓለፈ ዓመት ባሎን ዲኦር ንሮናልዶ ዝግባእ ክነሱ ተጨውዩ እዩ። ሮናልዶ ነቲ ሽልማት ከም ዘይዕወተሉ ዝገበረት ከኣ ሪያል ማድሪድ እያ። ናይ ብሓቂ ዘገርም እዩ። እንተ ናይ ሎም ዓመት ሽልማት ባሎን ዲኦር ግን ካብቲ ናይ ዝሓለፈ ዓመት ኣጸቢቑ ሚዛናዊ ነይሩ በሃላይ እየ። ኣብ ልዕሊኡ ዘለኒ ኣኽብሮት ኣብ ቦትኡ እንከሎ፣ ሞድሪች ዋላ እኳ ምስ ማድሪድ ብሉጽ ብቕዓት የርኢ እንተሎ፣ ዘይከምቲ ማድሪድ እትደልዮ ግን ናይዚ ዓመት ሽልማት ባሎን ዲኦር ኣይግብኦን እዩ ነይሩ። እቲ ዝግብኦ ዝነበረ ተጻዋታይ ዕዉት ሻምፒዮንስ ሊግ ዝኾነ ቪርጊል ቫን ዳይክ እዩ። ናይ ዝሓለፈ ዓመት ሽልማት ባሎን ዲኦር እውን እንተኾነ ንኣንቶኒዮ ግሬዝማን፣ ፖል ፖግባ ወይ ድማ ንኪልያን እምባፔ እዩ ክወሃብ ዝግባእ ነይሩ። ምኽንያቱ እዞም ተጻወትቲ እዚኣቶም ኣብ ዋንጫ ዓለም ክትኣምኖ ዘጸግም ብቕዓት ኣርእዮም ስለ ዝነበሩ ክብል ገሊጹ። በዓል ውዕለታ ዝነበረን ኣብ ልቢ ደገፍታ ከኣ ጌና ልዑል ቦታ ዘለዎን ኣይቦርያዊ ኣጥቃዓይ ዲድየር ድሮግባ ኣብቲ ኣብ ፓሪስ ዝተኻየደ ስነ ስርዓት ምዕዳል ሽልማት ባሎን ዲኦር ምስ ኣጥቃዓይ ፒኤስጂ ኪልያን ምባፐ ብሓባር ዝተሳእሎ ስእሊ ኣብ ማሕበራዊ ሜድያ ድሕሪ ምጥቃዑ፣ ደገፍቲ ቸልሲ እቲ ኣዒንቲ ኣሰልጠንቲ በዚሕዎ ዘሎ ፈረንሳዊ ኣጥቃዓይ ናብ ክለቦም ክሰጋገር ልዑል እምንቶ ኣሕዲሮም ከም ዘለዉ ተገሊጹ። ምባፐ ጌና ንእሽተይ ኣብ ዝነበረሉ እዋን ናብ ስታድዮም ስታንፎርድ ብሪጅ እናኣተወ ኣብ ወሰን ሜዳ ኮይኑ ንተጻወትቲ ቸልሲ ኩዕሶ ይመልሰሎም ከም ዝነበረ ዝዘከሩ ደገፍቲ እታ ክለብ፣ ምስ ድሮግባ ተሓቋቒፉ ክሰኣል ምምራጹ ናብ ቸልሲ ክመጽእ ድሌት ከም ዘለዎ ዘርኢ ክኸውን ከም ዝኽእል እዮም ድሮ ገሚቶሞ ዘለዉ። ቸልሲ ኣብ ናይ ፍጻሜ ግጥም ሻምፒዮንስ ሊግ ኤውሮጳ 2009 ካብ ባርሴሎና ድሕሪ ዘጋጠማ ንተጻወትታን ደገፍታን ክወሓጠሎም ዘይከኣለ ኣካታዒ ስዕረት፣ ድሮግባ ብሕርቃን ዝኣክል ምስ ነቲ ጸወታ ዝመርሕ ዳኛ ብዙሕ ተጸራሪፉ እዩ። ከም ቀደሙ ንተጻወትቲ ቸልሲ ኩዕሶ ከቐብል ኣብቲ ሜዳ ዝነበረ ወዲ 10 ዓመት ኪልያን ምባፐ ግን ድሕሪ እቲ ጸወታ ንድሮግባ ምሳኻ ክሰኣል ኢሉ ሓቲትዎ ነይሩ። ድሮግባ ግን ምስ ዝነበሮ ሕርቃን ንሕቶኡ ነጺግዎ ጥራይ ዘይኮነ፣ ከም ሰብ እውን ቁሊሕ ኢሉ ክጥምቶ ኣይከኣለን። ድሕሪ 10 ዓመት ግን ድሮግባ ምስዚ ኣብ ኩዕሶ ብዘለዎ ምልከት ንዓለም ከዛርብ ጀሚሩ ዘሎ መንእሰይ ክሰኣል ምኽኣሉ ከም ዓቢ ዕድል እዩ ዝቖጽሮ ዝመስል። ቅድሚ 10 ዓመት ኣቢሉ ይኸውን ምስ ባርሴሎና 90 ደቂቕ ተጻዊትና ምስ ወዳእና፣ ሓደ ዘይፈልጦ ቆልዓ መጺኡ ምሳኻ ክሰኣል ደልየ ኢሉ ይልምነኒ። ኣነ ኸኣ ምስቲ ክዕምጸና ዝወዓለ ዳኛ ተነሃሂረ ስለ ዝነበርኩ፣ ንስኻ ኸኣ ኣርኪብካሉ መሓረኒ ኢለ ኣብየዮ እየ። ሕጂ ግን እቲ ሽዑ ዝኣበኽዎ ቆልዓ ምባፐ ከም ዝኾነ ፈሊጠ። ዕዳይ ከኣ ሕጂ ክኸፍል ደልየ ኣለኹ ክብል ድሮግባ ኣብ ድሕረ ገጽ ማሕበራዊ ሜድያ ጽሒፉ። ይበሃል ኣሎ። ንኡናይ ኤምረ ተኪኡ ኣሰልጣኒ ኣርሰናል ክኸውን ብሓለፍቲ እታ ጋንታ ተሓጽዩ ምህላው ብሰፊሑ ክንገረሉ ዝቐነየ ኣሰልጣኒ ሌስተር ሲቲ ብሬንዳን ሮጀርስ ምስታ ጋንትኡ ማለት ሌስተር ሲቲ ክቕጽል ከም ዝደሊ ኣነጺሩ። ኣነ ኣብ ሌስተር ሲቲ ክጸንሕ እየ ዝደሊ፣ ምኽንያቱ ኣብዚ ሕጉስ ህይወት እየ ዘሕልፍ ዘለኹ። ነዛ ጋንታ እዚኣ ጠንጢነ ናብ ኣርሰናል ክኸይድ ከኣ ድሌት የብለይን። እዚ ስመይ ምስ ስም ኣርሰናል እናተተሓሓዘ ዝናፈስ ዘሎ ወረታት ሓቅነት ከም ዘይብሉ ከረጋግጸልኩም ይደሊ ክብል ድማ ብቓላቱ ገሊጹ። ማንቸስተር ዩናይትድ ንተኸላኻሊ ጁቬንቱስ መሪህ ደሚራል ንምፍራም መደብ ከም ዘለዋ ካልቺዮ ሜርካቶ ዝተባህለት ጋዜጣ ኢጣልያ ሓቢራ። እታ ክለብ ነቲ ወዲ 21 ዓመት ተጻዋታይ እንተኾይኑላ ዝመጽእ ጥሪ ኣብ ዝኽፈት መስኮት ምስግጋር ተጻወትቲ ናብ ኦልድ ትራፎርድ ከተግዕዞ እዩ ድሌታ። ዳይሬክተር ጁቬንቱስ ፋቢዮ ፓራቲሲ ቅድሚ ሒደት ሰሙናት ኣብ ዝሃቦ ሓበሬታ ግን ንደሚራል ኣብ ክራማት ናብ ኦልድ ትራፎርድ ንምግዓዝ በታ እንግሊዛዊት ክለብ ንዝቐረበ ሕቶ ጁቬንቱስ ነጺጋቶ ከም ዝነበረት ገሊጹ ነይሩ እዩ። ብተወሳኺ ማንቸስተር ዩናይትድ ንኮኸብ ተጻዋታይ ጋንታ ኣትላንታ ደጃን ኩሉሴቭስኪ ናብ ሕቑፋኣ ንምእታው እውን ትመጣጠር ኣላ። እቲ ወዲ 19 ዓመት ውሕሉል ተጻዋታይ ኣብዚ እዋን ብመልክዕ ልቓሕ ምስ ክለብ ፓርማ ኮይኑ መሳጢ ምንቅስቓስ የርኢ ኣሎ። ኣብተን ምስታ ጋንታ ዝተሰለፈለን 14 ጸወታታት ሰለስተ ጎላት ከመዝግብ እንከሎ ናብ ሸቶ ዝተቐየራ ሓሙሽተ ኩዓሳሱ ድማ ከሺኑ እዩ። ንሱ ብዘይካ ብማንቸስተር ዩናይትድ ብቶተንሃምን ኣርሰናልን እውን ይድለ ኣሎ። እቲ ኣባል ሃገራዊት ጋንታ ሽወደን ዝኾነ ተጻዋታይ ጎደሎ 40 ሚልዮን ፓውንድ ከም ዘይትለቆ ድሮ ጋንትኡ ኣፍሊጣ ኣላ። እንግሊዛዊት ክለብ ሊቨርፑል ንኮኸብ ተጻዋታይ ቦሩስያ ዶርትሙንድ ጃዶን ሳንቾ ከተፈርሞ ከም እትኽእል ካብ ጀርመን ዝተዘርግሐ ሓበሬታ ኣመልኪቱ። እቲ ወዲ 21 ዓመት መንእሰይ ዝመጽእ ወርሒ ጥሪ ካብታ ጋንታ ክወጽእ ከም ዝደሊ እዩ ዝግለጽ ዘሎ። ዋላ እኳ ባርሴሎና፣ ሪያል ማድሪድን ማንቸስተር ዩናይትድን ንኸፈርምኦ ይሓታሉ እንተለዋ፣ ኣብ መወዳእታ ግን ሊቨርፑል ክትዕወተሉ ከም እትኽእል እዩ እቲ ሓበሬታ ወሲኹ ዘረድእ። ኣባል ሃገራዊት ጋንታ እንግሊዝ ዝኾነ ሳንቾ ዋግኡ 100 ሚልዮን ፓውንድ ከም ዝበጽሕ እዩ ብጋንትኡ ዝሕብር። ክሪስቲያን ኤሪክሰን ካብ ቶተንሃም ክወጽእ ከም ዝደሊ ንሞሪኖ ኣፍሊጥዎ። እቲ ወዲ 27 ዓመት ዴንማርካዊ ናብ ማንቸስተር ዩናይትድ ከምርሕ ከም ዝኽእል እውን ይሕበር ኣሎ። ማንቸስተር 25 ሚልዮን ፓውንድ እንተ ደኣ ኣቕሪባ፣ ቶተንሃም ከተፋንዋ ዓይና ከም ዘይትሓስየሉ እየን ጋዜጣታት ዓዲ እንግሊዝ ዝገልጻ ዘለዋ። ኤሪክሰን ምስ ቶተንሃም ኣብ ዝተሰለፈለን 293 ጸወታታት ብድምር 68 ኩዓሳሱ ኣብ ሰኪዔት ከዕልብ እንከሎ፣ ኣብ ካልእ 88 ጎላት ድማ እግሩ ሓዊሱ እዩ። ባርሴሎና ኣብ መስመር ምክፍፋል ከጋጥማ ንዝኽእል ሃጓፋት ንምዕባስ ንወዲ 24 ዓመት ኣከፋፋላይ ቦሩስያ ዶርትሙንድ ጁልያን ወይጅል ንምፍራም ላዕልን ታሕትን ትብል ምህላዋ ጋዜጣ ዴይሊ ሜይል ሓቢራ። እቲ እንዳተኸላኸለ ኩዕሶ ዘከፋፍል ተጻዋታይ ማለት ዲፌንሲቭ ሚድፊልደር ዋግኡ 21 ሚልዮን ፓውንድ ምዃኑ ንባርሴሎና ተነጊርዋ ኣሎ። ዝኸበርኩም ተኸታተልቲ ዩቱብ ቻነል ሲነማ ሰመረ፣ ንምክትታልኩም እናመስገና፣ ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዚ ዛዚምና ኣለና። ኣብ ቀጻሊ ብኻልእ ሓበሬታታት ክሳብ ንራኸብ፣ ንኹልና በብዘለናዮ ሰላምን ጥዕናን።